ሰላም፣ ከመይ ትኾኑ ክቡራት ተኸታተልቲ ናይዛ ቻነል? ዕለታዊ መደብ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። መፈጸምታ ኣራም። ህይወት ብመሰናኽላት ተሓዘእት እያ። ኣብ ነብሲ ወከፍ ትጓዓዘሉ ዘይገመትካዮ ክንዲ እምባ ዝኾኑ ሽግራት ኣብ ዘለና ከይበሉ፣ ንስኻ እውን ኣብ ዘለዉ ከይበልካዮም ብዘይፈቓድዮም ኣብ ቅድሜኻ ዝግተሩ። ንዕኦም ክትስዕር ድማ ተበራቢሩ ዘይውዳእ ዓቕልን ጻዕርን ይሓተካ። ብፍላይ ነዚ ንኡስ ወለዶ ሎሚ ኣብ ጉዕዞ ስደቱ ዝገጥሞ ዘሎ ብድሆታት ሓንጢጥካ ይኹን ጽሒፍካ ዝውዳእ ኣይኮነን። እስከ ሎሚ ሓንቲ ማሪ ዝበልክዋ ናይ ሓደ ውጹዕ መንእሰይ ዛንታ ከዘንትወልኩም፣ በቲ ዛንታ ተመሲጥኩም ኣብ ባሕሪ ንብዓት ከም ትጥሕሉ ፍጹም ኣየጠራጥርን እየ። ድምቀት ጸሓይ ኣብ ዝሃሰሉ ዝነበረ እዋን እዩ። ድኻም ስለ ዝነበረኒ ናህሪ ቅልጣፈ ሓዊሰ ናብታ ጠምየ ጸጊበ ቆሪረ ተሸቑሪረ ኮታስ ኣብ ዝወዓልኩ ውዒለ ክኣትዋ ሩፍታ ዝስምዓኒ ናይ ስደት ቤተይ ድሕሪ ህዉኽ ጉዕዞ ብሰላም ኣተኹ። ቤቱ ክኣቱ ውሽጡ ሰላም ዘይስምዖ ዘሎ ኣይመስለንን። ጫማይ ኣውጺኤ ድሕሪ እግረይ ምሕጻበይ ድኻመይ ክዝርዝር እናተፈለጠኒ ናብታ ንቑመት እምበር ንጎኒ ዘይብላ ንሓደ እምበር ንኽልተ ከተደቅስ ዘይትኽእል ዓራተይ ተጋዲመ። ነታ ኣብቲ ግዜ ብኹሉ ማሕበራዊ ሜድያታት ትውዕዋዕ ዝነበረት ብጸጋ ብርሃን ጎይትኦም ዝተጻሕፈት ኣብ ሊብያ እየ ጠኒሰ ዘርእስታ መጽሓፍ ንኽገዝእ ዘይበጻሕክዎ ቦታ ኣይነበረን። ዘይነጽፍ ድሌት ተለካ ትልለይ ትረኽቦ ኮይኑ ስለ ዝስምዓኒ ድኻመይ ኮንቱ ኣይነበረን፣ ረኺበያ። ንፉዕ ኣንባባይ እኳ እንተዘይኮንኩ ብመጠን ግን ገለገለ መጽሓፍቲ የንብብ እየ። ብፍላይ እቲ ድርሰት ሓቀኛ ዛንታ ምስ ዝኸውን ልዕሊ ድምቀት ወርሒ እዩ ባህታ ዝፈጥረለይ። ከምቲ ወርሒ ብኸዋኽብቲ ትምዕርግ፣ መጽሓፍ ድማ ትሕዝትኡ ኣብ ሓቂ ዝተመርኮሰ ምስ ዝኸውን ኣብ ልቢ ኣንበብቲ ክሰፍር ግዜ ዝወስድ ኮይኑ ይስምዓንን። ኣብ ውሽጢ መጽሓፍ ዘሎ ድርሰታት ፈጠራ ምስ ዝኸውን ነዚ ንባባ ዘይፈቱ ወለዶ ይምህሮ ኣይብልን እየ። ኣዋርሕ ንዝሃረፍክዋ መጽሓፍ ብምርካበይ ደስታ እናተሰምዓኒ ናይ ምንባብ ሸውሃተይ ከፊተ የዒንተይ ተኺለ መንገዲ ንባብ ጀመርክዎ። ኩሉ ሓቀኛ ዛንታ ምስ ምዃኑ ውሽጠይ ፍርሒ ይስምዓኒ ነበረ። እቲ ጠንቂ ንወለዶይ ኣብ ግዜ ስደቱ ዘጋጥሞ ዘሎ ወሓዚ ሽግራት ስለ ዝፈልጥ እዩ። በታ ቀዳመይቲ ዛንታ ንብዓተይ ክዛሪ ዋላ ተተፈለጠኒ ተመሲጠ ካብ ምንባብ ግን ዓዲ ኣይወዓልኩን። ሞባይለይ ደጋጊማ ሜሴጅ ከም ዝመጸ ምልክት ትገብር ነይራ። መን እሞ ይገደሰላ፣ ሒዝካ ክትቅጽል እሞ እምበር ክትገድፎ ዘይትኽእል ዛንታታት ሒዝካ ሞባይልካ ጥራይ ዘይኮነ ስራሕካ እውን ኢኻ ትርስዕ። እንተ ሞባይለይ መልእኽቲ ከም ዝመጸካ ምሕባር ዓዲ ኣይወዓለትን። ምናልባት ቤተሰብ ወይ ገለ ከይኮኑ ብምባል ነታ መጽሓፍ ዓጺፈ ሞባይለይ ኣልዓልኩ። ከፊተ ሜሴንጀር ኣትየ፣ "ሰላም ሓወይ፣ ከመይ ትኸውን? ግዜ ተለካ ክድውለልካ" ዝብል መልእኽቲ ተዓዘብኩ። መን ምዃኑ ንምፍላጥ ኣብ ፕሮፋይሉ ኣትየ ስእሉ ረኣኹ። የግዳ ዘይፈልጦ ገጽ ብምንባሩ ተቐዳዲመ ደወል ክብሎ ኣይመረጽኩን። ክብሪ ነቲ ድሕሪ ጸላም ብርሃን ዝፈጠረ ፈጣሪ፣ "ከመይ ንስኻ ክቡር ሓወይ?" ዝብል ሜሴጅ ሰደድኩሉ። መልእኽተይ ርእዩ መሊሱ ደወለለይ። ውሽጠይ ጽቡቕ ከይተሰምዓኒ ተቐበልክዎ። ድምጹ ልሕትት ኢሉ ክትሰምዖ ካብ እዝንኻ ሓሊፉ ውሽጥኻ ከተንብቦ ዘይትኽእል ስምዒት እዩ ዝወርደካ። ሽመይ ጸዊዑ "ይቕሬታ ርብሸካ ዶ?" በለኒ። ንሕቶኡ ክምልስ ግዴታ እዩ። ስኽፍ ኣይበልካ ዝሓወይ፣ ግዳ ደሓን ዲኻ? ሕቶኡ መሊሰ ሕቶ ኣቕረብኩሉ። ቃላቱ ብስለት ኣለዎም። ናይ ደሓን እየ፣ ኣራም ይበሃል። ኣቐዲሙ ሽመይ ስለ ዝጸውዓኒ ሽመይ ክደግመሉ ውሽጠይ ኣይኣዘዘንን። "ጽቡቕ ሌላ ኣራም ሓወይ" በልክዎ። እንታይ ከም ዘደወሎ ግን ዘይተመለሰ ሕቶ እዩ። "ይቕሬታ፣ ኣበይ ይፈልጠኒ ከይትብል፣ በቶም ዝጽሕፎም ዛንታታት ዝምሰጥ ኣዳም እየ። ኣይገርመካን፣ ኣብ ሓንቲ ንእሽተይ ገጠር እየ ተወሊደ ዓብየ። ሓደ ኣብ ጉስነት ዝፈልጦ ዓርከይ ደርፊ ክሰርሕ ብዕራይ ሸይጡ ኢልና ንስሕቆ ነይርና። እቲ መስሓቒና ድማ ስነ ጥበብ ኣቃሊልና ንርእዮ ስለ ዝነበርና። ስደት ወጽየ ገለ ገለ ጽሑፋት ከንብብ ምስ ጀመርኩ፣ በቶም ወናማት ጸሓፍቲ ተመሲጠ ዕምቆት ስነ ጥበብ ክፈልጥ ክኢለ። ዓቢ ተራ ከም ዘለዎ ድማ ተገንዚበ። ይቕሬታ፣ ግዜ ከይሰርቀካ ናብ መምጽኤይ ክኣቱ። ዛንታይ ከዕልለካ እሞ ቃላት ኩሒልካ ናብ ከምዚ ከማይ ዛንታ ዘለዎም ሰባት ከተብጽሓለይ" በለኒ። "ኣራም ሓወይ፣ ንዛንታኻ ኣጻብዕተይ ክጽሕፎ እኳ ምፍቃድካ ኣዝየ የመስግን። ዛንታኻ ክጽሕፍ ብቑዕ ኢኻ ካብ በልካኒ እዝነይ ስሒለ ብርዐይ ሒዘ ተዳልየ ኣለኹ። ከምቲ ዝበልኩኻ እዩ። ኣብ ሓንቲ ብሕርሻ ትናበር ገጠር እየ ዓብየ። ናብራ ገጠር ይጠፍኣካ ኣይብልን እየ።" "እወ ሓቅኻ ኣራም ሓወይ፣ ከመይ ኢሉ ክጠፍኣኒ?" መለስኩሉ። ናብቲ ቀንዲ ናይ ስደት ዛንታይ ክመጸካ፣ ኢትዮ ኤርትራ ሰላም ኣብ ዝነበረሉ ግዜ እዩ። ክልተ ግዜ ከይሓሰብኩ ምስቶም ናይ ጉስነት የዕሩኽተይ ከም ንፋስ ተሓምቢበ ነታ ለዋህ ኣደይ ከይደ ከይበልኩሞ ድማ ኣብ ደገ ሓጋዚ ዘይብለይ ናብ ሕንጻጽ ዝበሃል መዓስከር ኣብ ትግራይ ዝርከብ መጽየ። ኣብቲ መጀመርታ ሕንጻጽ ዝኣተኹሉ ብዓሶ ዳርጋ ካብ ሞት እየ ተመሊሰ። እቲ ቦታ ክትነብሮ ኣዝዩ ከቢድ፣ ጸሓይ፣ ሙቐት፣ ኮታስ ክሳብ ትለምዶ ቀጨውጨው እዩ ዘብለካ። ምስቶም የዕሩኽተይ ስለ ዘይጠዓመና ወላ እቲ ቦታ ስለ ዘይተሰማምዐና ጉዕዞ ናብ ኣዲስ ኣበባ ኣተሓሒዝናዮ። ኣዲስ ኣበባ ኣቲና ኣዋርሕ እውን ብሓደ ተቐሚጥና። ምስ ግዜ ግን እቶም ክልተ የዕሩኽተይ መስተ ብብዝሒ ከዘውትሩ ጀሚሮም። ብምሒር ኩተር ፍቕሪ ናይ መስተ ምሓዝ ነቲ ኣብቲ ገዛ ዝነበረ ናይ ቅዱሳን መላእኽቲ ስእሊ ኣውሪዶም ስእሊ ናይ ዝተፈላለየ ዓይነታት መስተ ክሰቕሉ ይጸልኡን። ኣነ ከም ኣራም ግደፉ ምባል ኣየቋረጽኩን። በዚ ግን ኣይዓገብኩን። ስዒቦም ጫት፣ ሽጋራ፣ ሽሻ ከም ዕለታዊ መግቦም ተታሒዞሞ። ሕጂ እውን ዓገብ ካብ ምባል መዓስ ዓዲ ውዒለ። ዘረባይ ግን ለሚዶሞ እዝኒ ከማን ኣይገበሩለይን። ከም ናቶም ባህሪ ዘለወን ኣዋልድ ተላልዮም ቡን ኣፍሊሖም ቀትሪ ይኹን ለይቲ ኣብቲ ንነብረሉ ገዛ ኣሳፊሖም ከም ኣጣል ዓድና ቆጽሊ ምብላዕ ተታሒዞሞ። ካብ ግዜ ህጻንነተይ ዝፈልጦም የሕዋተይ ምንባሮም ኣብ ሕማቕ ክኣትዉ ውሽጠይ ደስታ ኣይተሰምዖን። ጽባሕ ጽባሕ ካብ ምካር ዓዲ ኣይወዓልኩን። እቲ ጠንቂ ጠባይ የዕሩኽተይ ይፈልጦ ምንባረይ እዩ። እቲ ተቐዲሑ ዘይውዳእ ከም ማይ ዛራ ወትሩ ዝፍልፍል ንጽህንኦም ይረኣየኒ። ልዕሊ ኩሉ ነገር ይናፍቖ። በዚ ምኽንያት እውን ካብቲ ናይ ዓዘቕቲ ወልፍታት ክወጹ እታ ድምቕቲ ጸሓይ ድምቀታ ሃሲሱ ክሳብ ዘለዋ ግርማ ኣጥፊኣኒ። ብጩራ ተሰንያ ናብ ስፍራኣ ክሳብ ትኣቱ ካብ ናይ ወልፊ ዓዘቕቲ ክወጹ ከምቲ ንምንም ዕረፍቲ ዘድልዮ ንዓይ እውን ዕረፍቲ ይግብኣኒ ክንሱ ዕረፍቲ ከይወሰድኩ ዝለመድዎ ወልፊ የዕሩኽተይ ከጥፍእ ዘይውዳእ ጻዕሪ ሓዊሰ ግን ኩሉ ዝሓሰብክዎ ይሰልጥ ማለት ኣይኮነን። ድምቀት ጸሓይ ርእዩ ዝወፈረ ሓረስታይ ካብ ደበና ሓሊፉ ዘየቋርጽ ማይ ከም ዘጋጥሞ ኣነ እውን ንጽህና ሒዞም ንስደት ዝወፈሩ ግን ኣብ ስደት ንጽህና ቀቢሮም ኣንጻር ንጽህና ሓሊፎም ብዘይፈልጥዎ ወልፍታት ዝተገዝኡ የዕሩኽተይ ናብ ንቡር ክመልስ ዘይሕለል ጻዕሪ ኣካይደ። ግን ወይከ ባህሪ የዕሩኽተይ በንጻሩ ጸኒሑኒ። ከይኮልፎ እናፈራሕኩ ከመይ ማለት እዩ ኣራም ሓወይ ዝብል ሕቶ ብሓውሲ ስክፍታ ኣቕረብኩሉ። ጽቡቕ ሕቶ እዩ። ነዚ ዛንታይ ተመሲጥካ ትሰምዓኒ ምህላውካ ኣረጋጊጸ ኣለኹ። ኣነ ኣብ ትሕቲ ፈጣሪ ከዕርዮም ዝሓሰብኩ እንተንሶም ኣብ ልዕለይ ዘይተጸበኽዎ ሓሳብ ሓሲቦም። እቲ ሓሳብ ንዓይ ካብቲ ገዛ ክሰጉን እዩ። ከይሰተዩ ምድፋር ግዲ ስኢኖምኒ ኮይኖም ካብ ዕለታት ሓደ ለይቲ ልዕሊ መጠን ብመስተ ተሰኒፎም ኣይርእዩ ይሰምዑ ኮይኖም ፍጡር እዛ ምድሪ ገለ ጸሎቱ ገለ ድማ ምስጋንኡ ከዕርግ ድምጺ ቅዳሴ ሰሚዑ ናብ ቤት ኣምላኽ ዝጓዓዘሉ ዝነበረ እዋን ወጋሕታ እዩ ነይሩ። መፍትሕ ስለ ዝነበሮም ካንሸሎ ከፊቶም ኣትዮም። ኣነ እሞ ትጽቢት ስለ ዝነውሓኒ ዝመጹ ኣይመስሉን እዮም ኢለ ገዛ ዓጽየ ልበይ ኣውዲቐ ኣብ ባሕሪ ሕልሚ ከለኹ ማዕጾ ተዃሕኩሐ። ስንባደ ሓዊሰ ካብ ልዋም ድቃሰይ ተበራበርኩ። የዒንተይ እናሓሰኹ መብራህቲ ወሊዐ ማዕጾ ከፊተዮም። ክኸፍቶም ሽታ ናይ ኣልኮል ካብ ኣፎም ሃንገፍ ክብለንን ሓደ ኮነ። ዳግማይ የዒንተይ ሓስየ ተረኣኽዎም። ንሓድሕዶም ተደጋጊፎም ኣቱም ሰባት እምበርከ ብጥዕናኹም ኣለኹም ዲኹም? በዚ ለይቲ እሞ ድማ ኣብ ዓዲ ጓና። ካብቶም ክልተ የዕሩኽተይ እቲ ሓደ ሰንከልከል እናበለ መልሓሱ ኮልተፍተፍ እናበለ ኣራም ከም ሞት ደፋር ንመን ኢኻ ደኣ ትዋራዘየሉ? እታ ምስኡ ተደጊፋ ዝነበረት ጸጉሪ ርእሳ ባንከር ክንሳ ካብ ጸሊም ወጻኢ ሕብሪ ተለቢጣቶ ዝነበረት ሄዋን ድሕሪ ዓርከይ ስዒባ ሓቅኻ ልሳነይ ደፋር ጥራይ ኢልካ ሓቅኻ ክራይ ገዛ ኣይከፍል ገለ ኣይከፍል ሕጂ ጥራይ ውጻእ ኣደቅሰና ብምባል ስሒባ ንግዳም ኣውጽኣትኒ። መደቀሲ ክዳን ገይረ ስለ ዝነበርኩ ድማ ዋላ እንድዒ ይርድኣንን እዩ። እቲ ኣብ ስቕታ ዝነበረ ካልኣይ ዓርከይ እትው ኢሉ ሓንቲ ስረ ሓንቲ ጎልፎ ሂቡ ኪድ ውጻእ ናይ መልሓስ ውርዙይ ኣይትኹነልና ኢሎም ካብ ማዕጾ ናይ ገዛ ሓሊፎም ማዕጾ ናይ ካንሸሎ ኣውጺኦምኒ። ኣብ ምድሪ ካብ ዝምስጠኒ ነገር ተሎ ሓቀኛ ዛንታ ምጽሓፍ፣ ምንባብ፣ ምስማዕ እዩ። ብርዐይ ተኺለ ንብዓት ኣሰንየ ክጽሕፍ እውን ልዕሊ እታ ድሕሪ ብርቱዕ ዝናብ ትበርቕ ጸሓይ ዝምስጠኒ እዝነይ ስሒለ እናተሰማዕኩ ሕቶ ኣቕረብኩሉ። ኣታ ኣራም ሓወይ ማዕረ ክንድዚ ጭካነ ድሒሩ ዝመጽእ ክሰምዕ ዘይውዳእ ህርፋን ስለ ዝነበረኒ ንኽቕጽል ባይታ ናይ ዕላል ከፈትኩሉ። ካብቲ ገዛ ወጺኤ ኣብቲ ወጋሕታ ዛዕዛዕታ ዝሓዘለ ቁሪ ነይሩ። ከም ዝሃበኒ ክኽእሎ ግዴታ እዩ። ኣብ በይነይ ነዊሕ ኣስተማሲለ ኣስተማሲለ ዝመልሶ ነገር ስለ ዘይነበረኒ ናብቲ ኣብ ጥቓይ ዝነበረ ቤት ኣምላኽ ከይደ ብስጋይ ዘይኮነ ብመንፈስ ክረግእ እግረይ ኣምራሕኩ። ሓሶት ኣብ ፍጥረተይ ካባይ ርሒቓ እያ ተፈጢራ ኣይሕስወካን እየ። ናብቲ ቅዳሴ ዝነበሮ ቤተ ክርስቲያን ክሳብ ዝበጽሕ ብፍርሒ ተወሳኺ ቁሪ ነብሰይ ፈጥፈጥ ኢሉ። ዘይበጽሕ ሰብ ተልዩ ናበይ ይኸይድ ከም ዘሎ ዘይፈልጥ ጥራይ እዩ። ግዲ ጽላል ኪዳነ ምሕረት ካባይ ኣይተፈልየን። ብሰላም ናብታ ዝሓሰብክዋ በጺሐ። ብልስልስ ዝበለ ቃና ኣቕሽቲ ይቕድሱ ነይሮም። መሬት ኣይጸላም ኣይብርሃን መንጎ መንጎ ነበረ። ቤት ኣምላኽ ቤት ርጉእ መንፈስ እዩ። ኣብ ኣፍደገ ማዕጾ ተሳሊመ እትው ክብል እቲ ናይ ምምራር መንፈስ ክፋኖ ሓደ ኮነ። እትው ኢለ ብሓደ ጸግዒ ጽግዕ በልኩ። መሬት ንርእሳ ኢላ ከም ትወግሕ ዘይፈልጡ ብዙሕ በሃም ኣሎ። ኣብታ መዓልቲ ጸሓይ ካብ ምብራቕ ሓሊፋ ልዕሊ ተፈጥሮኣ ደሚቓ ነበረት። ንግሆ ኣብቲ ቤተ ክርስቲያን መኽፈልቲ ንእሽተይ ለኺፈ ምስ ወጻኹ ድሕሪኡ ኣይበላዕኩን። ዝበልዖ ክምእርር ሕጊ ሸውሃተይ ስለ ዝኣዘዘኒ ኣብቲ ገዛውቲ ኤርትራውያን ኣብ ዝኣትዎ ቦታታት ከብደይ እናሓኸኽኩ ዘወር ኣብ ምባል ተጸመድኩ። ሃሰው ኢለ ሸውሃተይ ክዕንግለኒ ዝኽእል ሰብ ክረክብ ኣይከኣልኩን። ዘይበጻሕክዋ ሓንቲ ብዝሒ ኤርትራውያን ዝእከቡላ ቤት ቁርሲ ኣስመራ እያ ትብል ነይራ። ኣትየ ኮፍ ኢለ ወይተር መጺኣ እንታይ ክሰምዓካ ሓወይ ትብለኒ። ክእዝዝ ገንዘብ ስለ ዘይነበረኒ ከመኽኒ ግዴታ ኣይነበረ። ሰብ ይመጸኒ ኣሎ ሓንሳብ ኢለያ። ክልተ ብጎነይ ኮይኖም ብቋንቋይ እንዳተዛረቡ ምግቢ ኣዚዞም ይበልዑ ነይሮም። የዒንተይ ናብቲ ዝበልዕዎ ዝነበሩ መግቢ ካብ ምጥማት ኣየዕረፋን። ጸጊቦም ጸሎት ከዕርጉ ምስ ረኣኹ ክደፍር ግድን ነይሩኒ። ምኽንያቱ ኣመና ስለ ዝጠመቑ። እቲ ሓደ ክሕጸብ ምስ ከደ ነቲ ዝተረፈ ትሕትና ሓዊሰ ሓወይ ነዛ ተሪፋትኩም ዘላ መግቢ ዶ ክበልዓ ማራ ጠምየ ሓተትክዎ። ወዲ ሰንቢዱ ኣባይካ ዝሓወይ ኮፍ በል ኢሉ ወይተር ጸዊዑ ምግቢ ኣዚዙለይ። ሕሳብ ከፊሉለይ እውን ከይዱ። በሊዐ ካብቲ ገዛ ወጺኤ ናበይ ከም ዝኸይድ ሓርበተኒ። መሬት ናብ ምምሳይ ገጹ ተዓዘረ። ድሕሪ ነዊሕ ሓሳብ ገለ ናብ ልቦም ተተመልሱ ኢለ ናብቶም ዝሰጎጉኒ ኣዕርኽተይ ከይደ ስቕ ኢልካዩ ካብ ቀዳማይ ዳሕራዩ ገደደ ትብል ነበረት ኣደይ። ምስላ ዓበይቲ ንኾንቱ ኣይኮነን ተመሲሉ። ከም ምንባብን ምስማዕን ገይሩ ዝምስጠኒ የለን። ብውሽጠይ እንታይ ኮን ገጢምዎ ይኸውን እናበልኩ ክቕጽል መንገዲ ከፈትኩሉ። ቀጽል እውን በልክዎ። ናብቲ ገዛ ምስ ከድኩ ንብረቶም ጠርኒፎም ገዛ ከም ዝቕይሩ እታ ዋና ገዛ ዝነበረት የዕሊላትኒ። ካብታ ዕለት ዝገብሮ ሓርበተኒ። መሬት ብቑጽሩ ክጽምተኒ ጀሚሩ። ስራሕ እውን ደልየ ክረክብ ኣይከኣልኩን። ካብ እንዳ ቤት መግቢ ከይደ ተመላሽ ማለት ጸጊቦም ዝመልስዎ ሃቡኒ ኢለ እንዳበላዕኩ ሓንሳብ ኣብ ጎደና ሓንሳብ ገንዘብ ለሚነ ኣብ ሆቴል ካብኡ ሓሊፈ እውን ምስ ኣብ ጎደና ዝነብሩ ኢትዮጵያውያን ይሓድር ነይረ። ቀትሪ መግቢ ኣብ ምእራይ ውዒሎም ምሸት ኣብ ዝድቅስሉ ጎደና እዮም ዝራኸቡ። እተን ዘለዎም ብሓደ ይካፈሉ። ኮታስ ተቐዲሑ ዘይውዳእ ፍቕሪ ኣለዎም። እቲ ንድቅሰሉ ዝነበርና ጎደና ኣዝዩ ቁሪ ዝሓል ስለ ዝነበሮ ኣብ ግዜ ድቃስና መታን ቁሪ ከይስምዓና ማስትሺ ማርቂና ኣይምውት ኣይስሩር ኮይንና ኢና ንድቅስ ነይርና። መቸም ኣዋርሕ ሓሊፉ እዚ ኩሉ ክሓልፍ ሓንቲ መዓልቲ እውን ትኹን ንፈጣሪ ኣማሪረ ኣይፈልጥን። ግን ህይወት ክጽልኣኒ ጀሚሩ። ብውሽጠይ ክሳዕ መዓስ ከምዚ ኢልካ ይብለኒ። ኣደይ ኣብ ሕልሚ ለይተይ ትመላለሰኒ። ኩርሚ ኢላ ትነብዕ ዘላ ኮይኑ ይረኣየኒ። መወዳእትኡ ኣብ ሓደ መደምደምታ በጺሐ። እቲ ዝበጻሕክዎ መደምደምታ ቁሩብ ገንዘብ ተረኺበ፣ ዝረኸበ ከይረኽበኒ ንዓደይ ክምለስ ወሲነ። ገንዘብ እሞ ካበይ ይምጻእ? ወላ ብዙሕ ሜላታት ፈቲነ፣ ግን ወይከ ከምዚ ኢለ ግዜ በሊዐ ኩሉ ሕልምታተይ ኣብ ቅድሚ ዓይነይ ክመውት ርእየዮ። ክንደይ ሕልማ ዝሞታ ከማይ ኤርትራዊ ስደተኛ ኣብ ኣዲስ ኣበባ ክንደይ ገዛ መንበሪ ቤት ዘይብሉ ኣብ ጎደናታት ይኹን ኣብ ቤተ ክርስቲያን ዝነብር ኣእላፍ እዩ። እንተ ኣነ ካብዚ ዝኸፍአ ኣይምጻእ ብምባል ወትሩ ተመስገን ካብ ምባል ዓዲ ውዒለ ኣይፈልጥን። ሓደ ግዜ ኣብ ጎደና ኣብ ሓንቲ እንዳ ቡን ኮፍ ኢለ ከለኹ ወዝቢ ከደረይቲ ሄዋን ቦታ ጠፊእዋ መጺኣ ኣምሓርኛ ትግርኛ ሓዊሳ ሓንቲ እንዳ ሻሂ ሓቲታትኒ። ብቋንቋ ኣደይ ቁሩብ ትሕት ኢልኪ ኣንጎሎ ተዓጺፍኪ ቁሩብ ምስ ከድኪ ክትረኽብያ ኢኺ ኢለ ይነግራ። ሓወይ ኤርትራዊ ዲኻ ትብለኒ። እወ ጽቡቕ ኣለኺ በልክዋ። ብፍሽኽታ ተሰንያ ሓወይ በጃኻ እዚ ሰፈር ኣይፈልጦን እየ፣ ንብረት ካብ ደገ ዝመጸ ክቕበል እየ መጺአ፣ ስለዚ ተሓባበረኒ፣ እቲ ቦታ ኣርእየኒ ወይ ምሳይ ንዓናይ። ስልችው ኢሉኒ እኳ እንተነበረ ፍሽኽታኣ ስለ ዝሰሓበኒ ዓይነይ ከይሓሰኹ ሒዘያ ከይደ። ኣብቲ እንዳ ሻሂ ኣቲና ኣነ ቀዲመ ድራፍት ኣዚዘ፣ ስዒባ ሓደ ዘይንመስል ብምባል ንሳ እውን ከም ናተይ ኣዘዘት። ድሕሪ ችርስ ክሳብ እቲ ሰብ ዝመጸና ክንዕልል ጀሚርና። ርሑቕ ከይከድና ወዮ ንብረት ክህባ ዝመጸ ሰብ ደበኽ በለ። ገለ ስተ ከየወረደ ሒዝዋ ዝመጸ ቦርሳ ሂብዋ ተዓዝረ። ዝጸፍዐ እኳ ዝደግም ሓንቲ ካልኣይቲ ድገም እሞ ንኺድ ትብለኒ ከይበላዕኩ ሓዲረ ጥራይ ዘይኮነ ዳርጋ ውዒለ እየ። ስክፍታ እናተሰማዓኒ ሓፍተይ መን እሞ ሽምኪ? ወይ እንታይ ይበሃል? ጽቡቕ ሌላ ኣነ ኸኣ ኣራም ይበሃል። ይቕሬታ ሓንቲ ነገር ከሸግረኪ። ጸገም የለን እንታይ እዩ? ዊንታ ሓፍተይ ማራ ጠምየ ኣለኹ መግቢ ተተብልዕኒ ደስ ምበለኒ። ኣታ ኣራም ሓወይ እንታይ ጸገም ኣለዎ ብምባል በሊዐዮ ዘይፈልጥ ዓይነት ምግቢ ኣዚዛትለይ። ኣራም ሓወይ ትብለኒ እሞ ኣቤት ይብላ ኣብዚ ድዩ ገዛውትኻ ትብለኒ። ኦይ ኢለ ድሕሪ ዝን ምባል ገዛ የብለይን መለስኩላ። ኣበይ ደኣ ትቕመጥ ኢላ ዳግማይ ሕቶ ምስ ኣቕረበት ዝኣዘዝናዮ መግቢ ስለ ዝመጸ ዝጠመየ ሸውሃተይ እናዓንገልኩ ከይሓባእኩ ኩሉ ዘጋጠመኒ ከይሓባእኩ ነጊረያ። ዊንታ ብዛንታይ ንብዓት ተሓጺባ ሕሳብ ከፊልና ሒዛትኒ ገዛኣ ከይደ ነብሰይ ተሓጺበ ክሳብ ዝመጽእ ዊንታ ቡን ቀሪባ ጸኒሓትኒ። ዝሞተ መንፈሰይ ክሕደስ ተፈለጠኒ። ገዛ ናይ ዊንታ ኣዝዩ ጽፉፍ እዩ። ቡን እናሰተና ኩሉ ነገር የዕሊላትኒ። ንስድራኣ ሓንቲ ምዃና፣ ስድራኣ ድሕሪኣ ውላድ ከም ዝኣበዮም፣ ወለዳ እውን ኣብ ወጻኢ ሃገር ከም ዝቕመጡ ብሓፈሻ ከይሓብአት ነጊራትኒ። ለውሃት ዊንታ ኣብ ገጻ እዩ ዝንበብ። መጀመርታ ገዛኣ ክትወስደኒ ከላ ፍርሒ ወላ ይንበራ፣ ድሒሩ ምስ ግዜ ተቐንጢጡ እዩ። ኣልባሳተይ ጥራይ ዘይኮነ ኣብ ትሕቲ ፈጣሪ ህይወተይ ቀይራቶ። ኣዚና ንፋቶ ንፋቐር። እቲ ናብ ዓደይ ናይ ምምላስ ዝነበረ መደብ ኣቋሪጸዮ። ምስ ግዜ ምስ ዊንታ ከይተረደአና ኣብ ባሕሪ ፍቕሪ ጥሒልና። ቅድሚ መልሓስና ልብታትና ተረዳዲኤን ዘይጅመር የለን ጉዕዞ ፍቕሪ ጀሚርና። ዊንታ ወላ ንጽናሕ ተበልክዋ ስድራይ ኣብ ድሌታተይ ጣልቃ የእትዉኒ እዮም፣ ስለዚ ክነግሮም እየ ኢላ ነጊራቶም። ከም ትጽቢተይ ኣይጸንሐን፣ ከም ድሌትኪ ጥራይ ንስኺ ፍትዊ ኢሎማ። ቁሩብ ጸኒሕና ቃል ኪዳን ኣሲርና ናብቲ ጀሚራቶ ዝነበረት ፕሮሰስ የእትያትኒ። ፈጣሪ ተሓዊስዎ ከምቶም ዝድንጉዮም ኣይደንጎናን ሰሊጥና ንህለካ ካናዳ ኣቲና ይብለካ። ድሕሪ ነዊሕ ብስቕታ ተዓጂበ ክሰምዕ ምጽናሕ ኣራም ሓወይ እንኳዕ እዚ ኩሉ ሓሊፍካ ፈጣሪ እንኳዕ ከሓሰካ። ግን ደሃይ እቶም የዕሩኽትኻኸ? ደሃይ የዕሩኽተይ ብድሕረይ ንዓይ ብምስጓጎም ተጣዒሶም ይቕሬታ ክሓቱኒ ከም ዝደልዩኒ ዘለዉ ሓደ ወዲ ዓድና የዕሊልኒ። ዕረ ዝኾነ ህይወት ኣሕሊፎም ዋላ እውን ክሳብ ሕጂ ኣብ ጣዕሳ ከም ዘለዉ ክረኽቡኒ ከም ዝደልዩ ሰሚዐ ደዊለ ረኺበዮም ይቕረ እውን ኢለሎም። ጽቡቕ ጌርካ ሕድገት ንዓኻ ክጥዕመካ ትፍጽሞ ነገር እዩ። እወ ሓቅኻ ክንደይ ድዩ ክሕደገሉ እናጸለየ ዘይሓድግ ግዳ እዚ ዛንታይ ሰሚዕካዮ ኣለኻ። ነዚ ውጹዕ ወለዶ ከተመሓላልፈለይ ይምሕጸነካ። ብፍላይ ንኣብ ዝተፈላለየ መከራ ንዝነብሩ የሕዋተይ ሰብ ብዘይምህላዎም ዝባሳጨዉ ዝጭነቑ ዝነብሩ ነቲ ሰብ ዘይብሉ እዝጊ ከም ዘለዎ ሓብረለይ። ናይ ሎሚ ወጽዓ ናይ ጽባሕ ራህዋ እዩ። ፈጣሪ ዘይርእዮ ወጽዓ የለን። ጥራይ ልሳንኩም ተመስገን ኣይትረስዑ። ምኽንያቱ ምምራር ሓንሳብ ምስ ወደቕካ ኣትሪሩ ዝሕዝ ጨፈቃ እዩ። ካብቲ ናይ ምምራር ጨፈቃ ዘውጽእ ተመስገን እዩ። ንኹሉ እውን ግዜ ኣለዎ። ጥዕና ተሎ እውን ኩሉ ከም ዝብጻሕ ንገረለይ ነዚ ለዋህ ወለዶ ኢሉ ተማሕጺንኒ ይብለኩም። ዝኸበርኩም ተኸታተልትና ነዛ ቻነልና ሓደሽቲ ዝኾንኩም ላይክ፣ ሼር፣ ሳብስክራይብ ብምግባር ሰዓቡና።